ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ንሰላም ዋጋ ዝኸፈለ እንተሎ መን እዩ? ኣብዚ ቅድመይ ዘሎ ሕቡን ኳዕናን ጅግና መን? ጅግና ህዝቢ ኤሪትራ እዩ እሞ ሓበን ንዓኹም፣ ሞሳ ንዓኹም፣ ወትሩ ዓቀብቲ ጅግንነቶም ኢኹም እሞ ከመይ ውዒልና፣ ከመይ ቀኒና? ሰላም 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 ኣብ ኩሉ ዓለም ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሓጻርን ጽፍፍትን ሓበሬታ ኢና መጺና ዘለና። ሎሚ ምሸት ከምዚኣ ፖስት ገይረያ ዝቐንኹ ምናልባት ስም ናይታ ኣካውንቲ ኣጉዲለላ ስለ ዝነበርኩ፣ ሕጂ እታ ኣካውንቲ ናትና ስም ተረኺብዎ ማለት ብደይ ኣካውንቲ ኣነ ፖስት ብጌጋ ገይረየ ነይረ። እቶም ብዙሓት ዝደወልኩም ስም የብሉን ዝበልኩም ሓቅኹም፣ ስም ናይቲ ባንኪ ገይርናዮ ኣለና። ሕጂ እዚኣ ናይ ሎሚ ገይርናያ ዘለና ኣብዚ መደብ ናትና ነፍሲ ወከፍ ኤሪትራዊ ብፍላይ ኣብዚ ኤውሮጳ ኣሜሪካ ዘለና በዚ ኣካውንት እዚ ኢና ክንጥቀም ዝግባኣና። እዚ ኣካውንቲ እቲ ዝቐለለ እዩ። ንምንታይ እቲ ዝቐለለ ዝገብሮ? ሓደ ሕጋዊ እዩ። ንስኻ ክትሰድድ ከለኻ እቲ ረሲድ ናትካ ናብ መን ትሰዶ? ናባይ ስደድዎ። መታን ሓጋዚ ክኸውን ነቶም ኣካውንት ዝኸፈቱ ሓገዝ ክንገብረሎም። ኣብቲ ኤዲት ንሓደ ሰብ ተጽዕኖ ኣይትህቦን ኢኻ። ስለዚ ኣብቲ ኤዲት ክኸውን ከሎ ክንዲ ዝኣትዩ ክንዲ ዝወፅኡ መታን ክንብል እቲ ረሲድ ከምቲ ናይ ቅድሚ ሕጂ ንሰርሖ ዝነበርና ስኢልኩም ናብቲ መሰንጀር ናተይ ትሰድዎ እቲ ረሲድ ዝሰደድኩምሉ። እቲ ተዋሂቡ ዘሎ ኣካውንቲ ንምንታይ እቲ ዝቐለለ ዝገብሮ ምኽንያት እንታይ እዩ? እቲ ዝኽፈል ገንዘብ ንኣብነት 70,000 እንተዋፂና ካብ 70,000 30,000 ይቕረጥ ነይሩ ቀደም። ምኽንያቱ ሓንቲ 100 ክትሰድድ 30 ቅርሺ መስደድ እዩ። ሕጂ እቲ ዝቐለለ ሓደ እዚ እዩ። ካልኣይ ከዓ ንሃመር በሎ ንወደል በሎ ዝበሃል የለን። ሕጂ ነፍሲ ወከፍ ኣነ ሕብእብእ ኣይፈቱን እየን። ብንጽህና እንድሕር ክንሰርሕ ኮይንና ብንጽህና ብሕጋዊ እዩ ጽቡቕ። ሕጊ ዘይብሉ ኩሉ ግዜ ፋልሶ እዩ። ንክስቶ ቴሌፎን ሃብያ፣ ንክስቶ ቴሌፎን ሃብያ፣ ንክስቶ ቴሌፎን ሃብያ። እወ፣ ሓደ እቲ ስራሕ ጋሕማጥ እዩ። ካልኣይ ከ ምናልባት ኣብዚ ሓደ ሓደ ግዜ ደም ደይብልና ኣለና፣ ብማይ ንሰርሕ ኣብዚትና። ኣብዚ ሜድያታት ዝግበር በዚ ንሰምዖ ጥራሕ ደይኮነስ ብዓይንና ከይተረፈ ንሪኦ። 100,000 ዋጻእ እሞ፣ 70,000 ገለ ከይድ 30,000 ኣብ ገንዘብ ወይ 50,000 ኣውጻእ ኣቢልካ 50,000 ኣብ ጁባኻ። እዚ ሕጂ እንታይ እዩ? 60 ክሳራ 40 መኽስብ ዝበሃል እዩ። እቲ ህዝቢ እዩ ዝውጻእ ሕጂ። መን ይጠቕሞ እንድዕልና እቲ ጉሒላ። ኩሉ ብዛዕባ ኤርትራ፣ ኤርትራ ዝዘመረ ደም ኤርትራ ዘሎ ከይመስለኩም። እንታይ ደኣ? ብኢንፎጂን ማይ ዝኸይድ ሰብ ኣሎ፣ ሕልና ዘይብሉ ሰብ። ኣብዚ መጺኡሲ ነቶም ኣብቲ ምክልኻል ዘሎ ሓይልታት ምክልኻልና ዘይርኢ ኣሎ። ኣብዚ ዓበይ ስሙ ክዕቢ ዝደሉ ሄኖክ፣ ሄኖክ ክበሃል፣ ሄኖክ በቃ ሰብ ክፈልጥኒ እሞ በቃ ከምዚ ክብል። ኣነ ፈላጥ ክኾን እምበር ሰብ ክፈልጠኒ ጽዒረ ኣይፈልጥን እየ። ኣብዚ ማስ ሜድያ ግን ፍለጡኒ፣ ፍለጡኒ፣ ረኣዩኒ፣ ረኣዩኒ ስለ ዘሎ፣ እዚ ናትና መደብና መደብ ደቂ ሓደ ልቢ ብሕጋዊ መሰረት ቅድሚ ሕጂ ክልተ ግዜ ሰሪሕና ኢና። እቲ ሓደ ግዜ ምናልባት ኣይተቓልሐን፣ ብዙሕ ጸገም ኣሎ። እቲ ገንዘብ ኣታዊ ኮይኑ እዩ። እቲ ኣታዊ ጥራሕ ኮይኑ ግን ክቃላሕ ኣለዎ። ሕጂ ምናልባት ኣብ መንግስቲ ምስ ኣተወ ንኽስቶ በሎ፣ ንኽስቶ በሎ፣ ንኽስቶ በሎ ስለ ዝኾነ ቁሩብ ኣብቲ ናይ ኣሳድዳ ቁሩብ ጸገማት ኣጋጢሙ ስለ ዝጸንሐ፣ ሕጂ ግን ዳግማይ ሰብ ጌርናሉ ኣለና፣ ክቃላሕ እዩ። ስለዚ ክትጠራጠሩ የብልኩምን ማለት እዩ። ክትጠራጠሩ ኸዓ ሓቅኹም ኢኹም። እቲ ገንዘብ ረሲድ ምሳና ኣሎ። 3,303 ምሳና ስለ ዘሎ፣ ንሳቶም ከኣ ነዝምልከቶ ኣካል ሂብናዮ፣ ግን ንሳቶም እዮም ደንጉዮምና ድብል ስለ ዘለዉ፣ እዚ ናይ ቅድሚ ሕጂ ዝነበረ፣ ኣብ ዝሓለፈ ዓመት ግን ደው ኣቢልናዮ። ቅድም ንሱ ከይበጽሐስ ካልእ። እዚኣ ግን ሓንቲ እንታይ እያ መጺኣ ዘላ? እዚ ምናልባት ሰብ እንድሕር ተሓጒሱ እንታይ ይገብር ብልቡ? እልል ክትብል ኣለዋ ኣደ። ወዲ ተባዕታይ ከኣ እንታይ ክገብር ኣለዎ? ብነብሱ ምሽ ኣሎ፣ እቲ ደሙ ፈልሕ። እንታይ ስለ ዝኾነ እዩ ግን? ንሕና ኤርትራውያን ኩሉ ግዜ ኣብ ዝወፈርናዮ ሕቡናት፣ ኣብ ዝወፈርናዮ ኩሉ ግዜ እንታይ? ሕጉሳት። ንምንታይ? ኣደ ትኣምነሉ ኢኻ ቀሲና ትሓድር እንተላ ኤርትራዊት ኣደ ጥራይ። ምናልባት ክሳድ ዓዲ ሽሩም ክንብል ጸኒሕና። ክሳድ ዓዲ ሽሩም እዚኣ ናይ ዝሓለፈት እንድያ፣ መዚ ኣጋጣሚ ዝሰምዓና እንተሎ ሰላሊዓ። ክሳድ መቐለ፣ ዓድዋ፣ ኣኽሱም፣ ተንቤን ክብል ኣለዎ ሕጂ። ነቲ በዚ ግንባሮም እቲ በለል፣ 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 በለል ደበለ፣ ነቲ ብሮኬት ንቆልዓ ሰበይቲ ነስመራ ዝደብደበ፣ ነቲ ብሮኬት ንዲጋታትና ዝደብደበ፣ ነቲ ብሮኬት ንቢሻ ናትና ክድብድብ ዕላማታታት ዝነበሮ፣ ኣብ ገዝኦም ኮይዱ በዚ እቲ በለኽ፣ በለኽ፣ በለኽ ደብል ሓይልታት ምክልኻል ኤርትራ። ሕጂ ክሳድ ዓዲ ሽሩም ዘይኮነስ ክሳድ ሽረ ክቕይር ኣለዎ። ሕጂ ሓዳሽ ደርፊ። ኣቢልካዮም ዋይ ዋይ፣ ካብ ሱሮም ሓኺካ ንመንሽሮ ቀርኒ ኣፍሪቃ ኣጥፊእካዮም ንደደቢቶም። ካብ ደደቢት ከ ኣሕቂቕካዮም ተከዚኦም። ካብ ተከዘ ከ ኣጥፊእካዮም ንሱዳኖም ክትከውን ኣለዋ። ሕጂ ነዚ ሓይልታት ምክልኻል ኤርትራ ንሕና ሰብ ብሕልና እዩ ዝነብር። ብሕልና ክንነብር እንድሕር ኮይና ንሕና ኤርትራውያን ካባና ናባና እዩ። ብዘይ ቀልዓለም መንግስትና ካባና ንሕና ከኣ ካብኡ። ኩሎም ዜጋታትና ብናጻ መሃሩ፣ ኣዴታትና ብናጻ ሓከማ፣ ኣዴታትና ብናጻ ጽርግያ ትራንስፖርቲ፣ ናይ ርግጫ ዝበሃል የለን፣ ናይ ሕክምና ዶ ናይ ማይ ጽሩይ ማይ። እዚ ሕጂ ካባና ናባና እቲ መንግስቲ። ንሕና ኸ ነቲ መንግስትና ከምዚ ዓይነት ሓበን ክህልዎ ከሎ እንታይ ክንገብር ኣለና? ንሓይልታት ምክልኻል ኤርትራ በቲ ሓደ ንዓና ክብ ደብል ሞራል ንሓይልታት ምክልኻል ኤርትራ ድራሮም ምስሖም ንብል ማለት እዩ። በቲ ሓደ ኸ ኣንጻር ጸላእትና ስለ ዝኾነ፣ ካብ ጸላእትና ኸ ኣንጎዖም ድምክኽ ማለት እዩ። ንሕና ክንህብ ከለና ንምንታይ ንዓወት ኢና ንህብ? ንምንታይ ሕጂ እዛ ናይ ሓይልታት ምክልኻል ኤርትራ ድራር ምሳሕ ንብል ዘለና? ሎሚ ይኮነን ተጀሚሩ እዚ ተበራዓት እዚ። ወፈያ ኩሉ ግዜ ኣብቲ ዝሓለፈ ቀዳማይ ወራር፣ ሳልሳይ ወራር እንታይ ከም ዝነበረ፣ በዓል ላምላም፣ በዓል ጤልጤል፣ በዓል ጠስሚ ጠስሚ፣ በዓል ቅጫ ኸዓ፣ በዓል ጣይታኻ ኮረንሾ እንጣጢዕ ገይረን እየን ኣዴታትና ነዚ ዝሓለፈ። ምናልባት እዚ ሕጂ ንሕና ዝነበረ እዚ ናይ ወያነ ካልእ ቅዲ ስለ ዝኾነ፣ ካልእ ቅርጺ ስለ ዝኾነ፣ ካብ ገዛና ርሒቖም ስለ ዝዋግኡ ዘለዉ፣ ንሕና እቲ ድምጺ ኣይንሰምዖ ንኸውን፣ ወይ እቲ ድምጺ ንዓና ኣይጸለወና ንኸውን፣ ገለ ገለ ኣብቲ ዶብ ዘለዉ ሰምዕዎ ኸውን። ግን ከምቲ ኣብ ገዛኻ ኮይኑ ዝርብሸካ ስለ ዘይኮነ፣ እቲ ሕብረተሰብ ሕጂ እንታይ እዩ ከምዚ ቀሊል ዝመስለና ሰብ ኣሎ። ኣብ ውግእ ኩሉ ግዜ እንታይ እዩ? ዓወት ጥራሕ ምሂርካ ሓፊስካ ደይኮንካ፣ ዓወት ክትሓፍስ ከለኻ ኻ ብሉጻን ሕሩያን ትኸፍል ኢኻ። እዚ ኖርማል ኤርትራዋ ክቕበሎ ኣለዎም፣ ክንቅበሎ ኸዓ ግድን እዩ። መንግስቲ ዝኣክል፣ ን30 ዓመት ዝኣክል ዘይተኣደነ ሓገዝቲ ምዕራባውያን ዘለዎ፣ ካብ ስሩ ሓኺብካ ኣብ ሓደ ወርሒ ክልተ ወርሒ ክተጥፍኦ ትኸፍሎ ዋጋ ቀሊል ኣይኮነን። እቲ ቀሊል፣ እቲ ዘሐጉሰካ እንታይ እዩ ግን? እቲ ዓወት ናይ መን እዩ? ናትና። ነዚኦም ዓወት ዘሐበኑና ሓይልታት ምክልኻል ኤርትራስ እንታይ ንግበረሎም ዝብል ሓሳብ መጺኡ። እዚ ሓሳብ እዚ ኸኣ እንታይ ክኸውን ዘለዎ? ነፍሲ ወከፍ ኤርትራ ዋላ 10 ቅርሺ፣ ዋላ 5 ቅርሺ የድሊ። ሎሚ ካፈ ምስታይ ተሪፉ እዩ ተኣኪብካ። ሓሙሽተ ሰብ ተለኻስ በብ5 ቅርሺ፣ 15፣ 25 ቅርሺ። ሕራይ፣ እዚ ተሪፉ እንታይ ኣሎ? ኣብዚኣ ጁባ እዚኣ ንእትወን። ኣብዛ ጁባ እዚኣ እንተእቲናየን፣ ተኣኪበን፣ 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 ተኣኪበን እንታይ ይኾና? ሕቖ ናይ መን ይኾና? ናይቲ ሓይልታት ምክልኻል ኤርትራ ወይ ናይቲ መንግስትና ሕቖ ይኸውን። ስለዚ ንሕና ሕቖኡ ክንከውን ከለና፣ ንሱ ኸኣ ሕቖና ይኸውን። ንሕና ኩሉ ግዜ ኣብ ዓለም፣ ንምንታይ ዓለም ንዓና ኩሉ ግዜ ብቐይናን ዓይና ትርእየና? ኣብ ውሽጥና ብኮ ቦታ ስለ ትስእን እያ። ኣብ መንጎ ህዝብን መንግስትን ኤሪትራ ሓደ ኣካል ሓደ ትምሳል ብዘይ ቀልዓለም። እንተደሊና ካብ መንግስትና ንወስድ፣ እንተደሊኻ ካባና ንወስድ፣ ተሓጋጊዝና ስለ ንነብር ማለት እዩ። ሕጂ እቶም ሓይልታት ምክልኻል ናትና ዘለዉ ኣብቲ ግንባር ዘለዉ ንምንታይ ንሕና ኤርትራውያን ኢልና ኣብዚ ንሕበን? ሕጂ ትማሊ ዝነበረ ኣብ ለንደን ዝነበረ ኣኼባ ማርቲን ፕላው ዝርከቦ ሓንቲ ሄላሪ ዶ መሌሪ ዶ ትበሃል መቸም ትግራዋይ ዘይገዝኦ ሰብ የለን። ክንደይ ጻዕዳ ክንብሎም ተገዚኦም ተገዚኦም ዝነበረ ንኤሪትራ ዝነበረ ፋልሶ ኮይኑ እዚ ኩሉ ገንዘብ ሚልያይ ዝተኸፍለ ብሰሎሙን ዶ ብገለ ዶ ዝበሃል ዝነበረ በዚ ኣሉላ ሰሎሙን ፋልሶ ኮይኑ ማይ ዓሚቖም ተሪፎም። ደሪእናዮ ብኣምባሳደር ናይ ኣሜሪካ ድዩ ገለ ከኣ እቲ ዝረኣናዮ ከኣ ኤሪትራ በቲ ዝገበረቶ ሞሳ እዩ ድግባኣ፣ መጎስ እዩ ድግባኣ ኢሉ። እዎ። እዚ ኩሉ ምንግርራዕ ሓመድ ደኣ እንታይ ኣምጽኦ? ትግራዋይ ክእዊ ደኣ እምበር ጅግና ኮይኑ ኣብ ግንባር ክዋጋእ ዓቕምን ብቕዓትን ኣይነበሮን፣ ሕጂ እውን ኣይህልዎን እዩ። ሕጂ ንሕና እቲ ኣብ ልዕሌና ዝነበረ ኩሉ ግዜ ጽላለት ሓደ ጸልማት ዝነበረ ተጋሊዑ። ሕረስ ሓረስታይ ንገድ ነጋዳይ ዝኾነሉ ዘመን መጺኡ ኣሎ። ሰማይን ምድርን ዝፈጠረ ኣላህ ወይ ኣምላኽ ከኣ ከም ቅንዕናና ወይ ከም ቅንዕና እቶም ሓይልታት ምክልኻል ኤርትራ ዝዕርፍሉ ግዜ ይሃቦም ሕጂ። ስለዚ ንገዝኦም ዝምለስሉ ሰዓት እውን ስለ ዝኣኸለ ሕጂ ንሕና እንታይ ንግበረሎም? እስኪ እንታይ ይስምዑ ካባና? ተበራዓት ክህሉ ኣሎ፣ ወፈያ ክህሉ ኣሎ። እዛ ወፈያ እዚኣ ሕጂ እዛ ኣካውንት ገይረዮ ዘለኹ ነዞም ኣብዚ ምዕራብ ሃገር ንነብር እያ። እዚኦም ንእስራኤል ኣይትምልከትን እያ። እስራኤል ናብኡ ኣካውንት ክእትው ጸገም ስለ ዘለዎም ሓንቲ ቴሌፎን ኣላ ናይ ብጻይ ደሽኪ ገብረ፣ ካልኦት እውን እንተለኹም ትሕግዝዎ ንብጻይ ደሽኪ ገብረ። ኣብኡ እዩ ዘሎ እቲ ሕቖ ከማን ብዘይ ቀልዓለም ኩላኹም ኣብኡ ዘለኹም ዓዓቕምኹም ነናይ ሓደ መዓልቲ፣ ነናይ ሓደ መዓልቲ ስራሕኹም፣ ነናይ ሓደ መዓልቲ ናይ ሻሂኩም ንደሽካ ገብረ ትተሓጋገዙ ክልተ ሰለስተ ኩኑ። ኣክብዎ። እቲ ገንዘብ ግን እንድሕር ብዙሕ ኮይኑ ካብኡ ትኽ ኣቢሉ ንኤርትራ ክሰድዎ ኣለኩም። ብዘይ ቀልዓለም ኣብኡ ከሎና ንሕና ከምቲ ናይ ቀደም እቲ መደብ ደቂ ሓደ ልቢ ከም ዘለዎ ቀጺሉ ኣብ ዘለዎ ተበራዓት ብኸመይ መገዲ ንመን ትብዎ ግን ሓበሬታ ክንበኩም ኢና። ቴሌፎን ብዘይካ ንኣብ እስራኤል ዘለዎ ግን ካልእ ቴሌፎን ዘለዎ ገንዘብ ኣነ ኣብዚ ናተይ ኣይቅበልን እየ። ቴሌፎን ሃበና ትብሉ ኣለኹም ብዙሓት ብጾት ዝሓተትኩምኒ ማለት እዩ። እዛ ኣካውንት እዚኣ ጸገም ዘለዎ ኣይኮነትን። ዘይበርሃሉ ሰብ ተሎ ብውሽጢ ንዓይ ይርከበኒ። ነታ ኣካውንቱ ከፊቶምና ዘለዉ ብጾት ግን ንዕኦም ክነሸግሮም የብልናን። 24 ቴሌፎን ደዊልና ንዕኦም ክነሸግሮም የብልናን። ኣነ ምናልባት በታ ናተይ ዓቕመይ ግን እቶም ምናልባት ዘይበርሃልኩም እንተሎ እቲ ስም ናይቲ ባንክ ኣብኡ ኣለኩም፣ እሳ ጎዲላ ጸኒሓ ማለት እዩ። እቲ ኣካውንት ናምበር ኣብኡ ኣለኩም፣ እቲ ሶርት ናምበር ኣብኡ ኣለኩም። ዘጸግም ነገር የለን። ጥራሕ ኣብኡ ምስ እተኹማ ግን ብቐጥታ እቲ ረሲድ ንዓይ ናባይ ስደድዎ። ምኽንያቱ ኤዲት ክገብር ከለኹ ነቶም ብጾትና ከፊቶሞ ዘለዉ ክሕግዞም ወይ ክሕግዛ ወይ ክሕግዞም። ስለዚ ሕጂ ኢደይ ኢድካ ኢልካ ዝስራሕ እዩ። ኣብቲ ምውጻእ ኸ ኣብቲ ኩሉ ግዜ ዋላ ኣብቲ እስራኤል ዘለኹም ዋላ ኣብ ካልኦት ዓቕምና ዋላ 3 ቅርሺ ይኹን ኣብ ኣካውንት ምእታው ብፍላይ ዋላ 3 ቅርሺ ምእታው ጸገም ዘለዎ ኣይኮነን። ዋላ 4 ቅርሺ ይኹን እቲ ጥራሕ ናይ መን ካበይ መፅኡ ግን ሓሳብ ኤዲት ንምግባር ግን ብስእሊ ጌርኩም ናባና ክትሰድዎ ኣለኩም። ውሒዱ በዚሑ ዝበሃል የለን፣ ኣብዚ ተወፋይነት ጥራይ። ስለዚ ገንዘብን ሓጢኣትን ከዓ ተዋህላላ እዩ። በዚ መሰረት ከዓ ንሓይልታት ምክልኻል ኤርትራ ምሳሕ ድራር ዝኸውን ዓቕምና እንተሓመቕና እንተሓመቕናስ ዓቕምና ጠፊኡና ዝኾይኑ እቲ ሕቖ ምሳና ኣሎ። እንድሕር ክንገብር ደሊና ኣነ ኩሉ ግዜ ደኣ ኣሎ ድብሎ። ክገብር ዝደለየ ኤርትራዊ ካብ ኣብቲ ግንባር ዘሎ ንላዕሊ ኣበርክቶ ነቲ ሃገር ከበርክተላ ክእል እዩ። ብተወፋይነት፣ ብቕንዕና ኸ ቁኑዕ ክኸውን ኣሎ ኤርትራዊ። ከምቶም ኣብቲ ግንባር ዘሎ ጻሕ ድብል ዘሎ ቁኑዓት ኩኑ። ቁኑዓት ከኣ ንኹን። ተጉላባ ነገር ኣጥፍእዎ። እዚ ንዓጋመይ ዓጋመኻ ተሓኺኹ ኣይጠቐሞምን ከማን። ኤርትራዊ ሓሳዊ ክህልወና የብሉ፣ ተጉላባ ክህልወና የብሉ፣ ሓማይ ክህልወና የብሉ፣ ሰራቕን ቀጣፍን ክህልወና የብልና። ጽሩያት በለላ ደይብልና ክንከውን ኣለና። ጸገም ኣለካ፣ ጸገምካ ንበይንኻ ፍታሕ። ብሓሶት ድፍታሕ የለን፣ ብስርቂ ድፍታሕ የለን። ስለዚ ኣብዚ ነዚ ሃገር ክዋጻእ ከሎ ገንዘብ ብዙሕ ነገር ኣነ ስለ ዝፈልጥ እየ። ተዋጽኤን ስድራ ቤታት ኣዋጽዎ፣ ኣዋጽዎ እሞ ፍርቂ ንዕኦም ኣትርፍዎ። ፍርቂ ኸ ንመን ሰድዎ ሽዑ? ክንድዚ ዋጺና ኢሎም ከኣ ሽዑ ነቲ መንግስቲ ከም ዝብለኩም ዘለኹ ድርቢ ይብሉ ነቲ ሓገዝ ወይ ንስንኩላን ወይ ንገለ ንገለ። እቲ ካልእ ኸ? እቲ ደዋዕውዕ ዘሎ ሜድያ እወን ኣብ ጅቡኡ። ደም ኣለዎ ናይ ኤርትራ የብሉ። እንታይ ዳ ብኢንፎጅን እዩ ድኸይድ። ብኢንፎጅን እዮም እዚኦም ብደም ዝሰርሑ ኣይኮኑን፣ ብማይ እዮም። ኣነ ኣብዚ መፅየ ካብ ህዝቢ እንድሕር ዝሰርቕ ኮይነስ ትግራዋይ ሓይሽ ካባይ። ተኽኢለ ኣነ ከበርክተሉ፣ እንተዘይክኢለ ኸ ሞራል ሓገዝ ክበል ክሰርቕ ግን የብለይን። ስርቂ ለኪምካ ይጠፍእ። ካብ ባሕሪ ሰጊርኩም ምእንቲ ክትሰርሑ፣ ካብ ሰሃራ መጺኹም ምእንቲ ክትሰርሑ፣ ኣብ ኤውሮጳ መጺኹም ኣብ ስርቂ ትዋፈሩ ኤርትራውያን እንተለኹም ኣለኹም ከኣ ስለ ዝፈልጥ እየ። እዚ ሕጂ ወጊድ በልዎ። እቲ ለቑመጽመጽ ገንዘብ ትድርሃጾ ንድርሃጾ ጥራሕ ይደገልግል። ንድሰረቆ ግን ኣየገልግልን፣ ለኪምዎ ይጠፍእ። ስለዚ ለኪምኩም ከይጠፍእ እቶም ኣብ ከምኡ ትዋፈሩ ብድሕሪ ሕጂ ንጹሃት እንተኾይና ብንጽህናኻ እቲ ህዝብና ለዋህ እዩ። ነቲ ህዝብና ኸኣ ሃበና እንተኢልካዮ ኣይሕፍረካን። ስለዚ ሃበና ኢልካዮ ዘይሕፍረካ ህዝቢ እንተሎ ኸኣ እስኻ ንጹህ ክትከውን ኣለካ። ስለዚ ብንጽህና እዚኣ ኩላኹም ምናልባት ኣብ ዩቱብ ኣለኹም ዋላ ዝሓተትኩም ኣብቲ ናትና ቻነል ብቐጥታ ክመጸኩም እንድሕር ደሊኹም ኣብቲ ናትና ኣለኩም። ብዝያዳ እንታይ ትገብሩ ከመይ ኣጠቓቕምኡ ድበልኩምኒ፣ ኣጠቓቕምኡ ኣብዚ ፖስት ገይርዮ ስለ ዘለኹ እንተተኻኢሉ እውን ኣብ ዩቱብ ከዓ ፖስት ክገብረልኩም እየ። እቶም ኣጠቓቕምኡ ዘይፈለጥኩሞ ዘለኹም ኣብቲ ዩቱብ ትጥቀሙ፣ ፌስቡክ ዘይትጥቀማ ኣዴታት ኣቦታት ኣለኹም ብዙሓት፣ ኣብቲ ዩቱብ ናተይ ከዓ እንታይ ክገብረልኩም እየ? ፖስት ክገብረልኩም እየ። ስለዚ ብኡ መሰረት ክትሰዱ ከለኹም ከምቲ ዓንተወይ ዝሓበርኩኹም እቲ ረሲድ ናባይ ትሰድዎ፣ እቲ ኣታዊ ኸዓ ናብቲ ኣካውንት ይኣቱ ማለት እዩ። ሕቶን ርእይቶን ዘይብሉ። ንእስራኤል ግን ኣይምልከተኩምን እዩ። ቴሌፎን ናይ ብጻይ ደሽካ ክሰደልኩም እየ። ደሽካ ገብረ ቅድሚ ሕጂ ደዋጽእ ነበረ። ካልኦት ከኣ ተሓባበርዎ ንደሽካ። ንደሽካ ጥራሕ ዝምልከት የለን። ኣነ ስለ ዝፈልጦ ጥራሕ ንደሽካ ስለ ዝብል፣ ቴሌፎን ከኣ ምሳይ ስለ ዘለኒ ኣነ ቴሌፎን ከምዚ ክገብር ደልየ ኢለ ኖእ ስለ ዘይብለኒ እንተዘይኮይነ፣ ካልኦት ከኣ ኣለኹም ሓግዝዎ። መሊእኹም ኣለኹም ኣብዚ። ስምኩም ክጠቅስ ኣይደልን እየ። ውፉያት ሃገራውያን ኣለኹም፣ ሓግዝዎ። ስለዚ በዚ ወሰን ዘሎ ኣነ ክእክበልካ እየ፣ በዚ ወሰን ዘሎ ኣነ ክእክበልካ እየ። እንድሕር ተሓጋጊዝካ እቲ ፈጣሪ እውን ይሕጎስ እዩ። ብፍላይ ኣብዛ ሰዓት እዚኣ ዘለናዮ ጾም ዘሎ፣ ናይ ጾም 40 ዶ ገለ ዓስቢ ክትረኽቡ ኢኹም ንሓይልታት ምክልኻል ኤርትራ ዝሓገዘ። ስለዚ እቲ ሓበን በዚ እዩ፣ እቲ ጅግንነት ከኣ በዚ እዩ እሞ መጀመርያ ዮሃና እንቋዕ ኣብቅዓና። ብጅግንነት ተልእኾኡ ፈጺሙ ንቤቱ ድምለስ ዘሎ ሓይልታት ምክልኻል ኤርትራ ብኡ ተሓቢንና ንነብር፣ ብኡ ኮሪዕና ንነብር፣ ኩሉ ግዜ ኸኣ ብኡ ተሓሊና ንነብር ኢና። ንዕኡ ሞሳ ሓበን ይግብኦ፣ ሞሳን ሓበንን ከኣ ንዕኦም ይኹን። ንዓና ኸኣ ኣብ ጎኒ ሰራዊትና ኮይና ኣለኹም ንምባል እዩ። ስለዚ እዛ መደብ እዚኣ ብቐሊል ነገር ከይትርእይዋ፣ ኣጆና ኣይንሕመቕ። ዝኾነ ነገር እንተሎ ኸኣ በቲ ውሽጢ ርኸቡኒ፣ ዘይበርሃልኩም ነገር ተሎ። ስለዚ ኩሉ ግዜ ኣብቲ ናይ ምትሕግጋዝ ግን ኢደይ ኢድካ ንበል። ብዙሕ ደይ ሃብኩ፣ ብዙሕ ደይ ገበርኩ ኣይትበል። እንተለካ ዓቕምኻ ሃብ፣ ብዙሕ ተለካ ብዙሕ ሃብ። ብዙሕ ተዘይብልካ ኸ ዋላ ንምንታይ 5 ቅርሺ 6 ቅርሺ ዘይትኸውን? ንምንታይ 6 ቅርሺ ሰብ ደሎ እዩ? ዘይብሉ እንተኾኑ ኸ ሞራል፣ ዘይብሉ እንተኾኑ ኸ ቴሌፎን ደዊሉ ክሕግዝ ኣሎ። ኣነ በዚ ክቕበለልካ ክብል ኣሎ። ዘይብሉ እንተኾይኑ፣ ዘይብላ ኣዴኻ ካብ ምጸንዕ፣ ዘይብልካ ሓዋ እንታይ ግን፣ ግን ብኣካል ክሳተፍ ኣሎ። ንደሽካ እንድሕር ከምዚ ኮይኑ ኣነ ከምጻልካ እየ ናብዚ። ንሱ ኸማን ወፈያ። ስለዚ ብህይወት ውፈ ኣለዎ፣ ብጉልበትካ ክንውፈ ኣለና። ካብዝን ናብዝን ተዋናጭፍና ከምዚ ክንገብር። እቶም ናይ እስራኤል ግን እቲ ሕቖ ትርር ዝበለ ኣባኹም ስለ ዘሎ ሓዝዎ እቲ ገንዘብ። ሕጂ መስደዲ ካብ ንኤውሮጳ ምስዳድ ከኣ ሓደ ሓሳብ ዝመጸኒ ኣሎ። እንድሕር እቲ ገንዘብ ብዝሕ ዝበለ ኮይኑ ብቐጥታ ናብኡ ክትሰድዎ። ስጋብቲ ኣድራሻ ዝወሃበና ግን ሒዝኩሞ ክትጸንሑ ኣለኩም። ኣክብዎ እሞ ነቲ ኣገባብ መስደዲ ኸኣ ንስኹም ትሰድዎ። ንሓደ ንደሽካ ጥራይ ግን ኣይኮነን ዝምልከት። ንደሽካ ሓደ ቴሌፎን ክሰደልኩም እየ፣ ፖስት ክገብረልኩም። ካልኦት ከ መዓት ኣለኹም። በዓል ተወልደ ኣለኹም ኣብዚ፣ በዓል ወልዲነ ኣለኹም፣ በዓል ደሳለ ኣለኹም፣ ብዙሓት ኣለኹም፣ በዓል ዑመር እውን ኣለኹም። መሊእኹም ኣለኹም ኣብዚ። ስለዚ ኩላኹም እቶም ሃገራውያን ውፍያን ንበሃል ዓዓቕምና በብደለናዮ ንኣክብ። ንምንታይ ንሓይልታት ምክልኻል ኤርትራና? ንሕና ባንዴራ ሒዝና ምውፃእ ዘይኮነ፣ እቲ ባንዴራ ናይ መን እዩ? ናይ ኣቦታትና ስለ ዝኾነ፣ ነቲ ባንዴራ ሒዙ ሓበን ዝስምዓና ዘሎ ሕራይ ዝገበርናዮ ከምዝን ከምዝን ጌርና ኣይንብልን። ግን ኣብዚ ዝሓለፈ ለንቀነ ናይ ትዊተር ይኹን ናይ ብኣካል ኣኼባታት ይኹን ኩሉ ንሕና ተዓዊትናሉ ኢና። ወላ እዚ እገዳ ዝበሃል ዘሎ ገና ትማሊ እንግሊዝ ንዕኡ እንታይ ረፊት ኢላታ እያ፣ ወላ ሓንቲ የለን፣ ሓሶት ኢላታ። ትማሊ እውን ናይ ኣሜሪካ ሓይልታት ምክልኻል ኤርትራ ክስሕብ እንታይ ጸገም ኣለኒ ንዓኹም ኣይትበሉ እምበር ምስ በለ መንግስትና ሓበን ዘለዎ መንግስቲ ኢሉ ንሱ ከማን እንታይ ዝበሃል ገይሩ። ስለዚ እተን ክልተ ሓያላን ሃገራን እንድሕር ከምዚ ኢለን ስመን እያ እንታይ ክትገብር እያ ኣውሮጳ ሕብረት? ኤውሮጳ ሕብረት እንታይ እያ? ኤውሮጳ ሕብረት ከምዚ ሓያል ዝመስለኩም ሰባት ኣለኹም፣ ከምዚ ዓባይ መንግስቲ ዝመስለኩም ኣብ ውሽጠን ስለ ዘይትፈልጥወን እንተዘይኮይነ ኤውሮጳ ሕብረት ማለት ልሙስ ኣእምሮ እዩ። ድሕሪ ትዝክሩ ኮንኩም ጣልያን ብኮቪድ ክትእዎ ከላ ሓገዝ ተሳኢኑ ነቲ ባንዴራ ናይ ኤውሮጳ ደርቢዩ ባንዴራ ናይተን ድሕግዛ በዓል ራሽያ እዮም ተኺሎም ጣልያን ሓቆም። ኣውሮጳ ሕብረት ሽም እዩ። ኤውሮጳ ሕብረት ሽም ስለ ዝኾነ ግን በቲ ካብቲ ወያነ ዝረኽብኦ ዝነበራ እቶት ስለ ዝሰኣነን ግን እቶ እቶ ከምዚ ክንገብር ኢና ተባሂለን። ሕጂ ኣብ ልዕሲ ዋጣ ድዋጥስ ክዋጥ ደይኮነስ ከውጠይጥ ኢሎሞ። ኣብ ልዕሊ መሪሕነት ህዝባዊ ግንባር ብዛዕባ ፍልስፍና ናይ ፖለቲካን ቅዲ ኩናትን ወይ ኣነባብራ ሕብረተሰብን ወይ ዲሞክራስን ኣነ ኣለኹ ድብል መንግስቲ እንተሎ ፋልሶ እዩ። እዚ ንስኻ ባዶ እኩብ ኢኻ ጥራሕ በልዎ። ኣብ ሳሕል ኣብቲ ጽንኩር ኩነታት ብሂማኒቲ ዝፍለጥ መንግስቲ ኣለና፣ ህዝቢ እውን ኣለና። ሓይልታት ምክልኻል ኤርትራና እውን ተልእኾ ክፍጽም ከሎ ነቲ ብረት ዝዓጠቐ እምበር ንህዝቢ ሓብሒቡ ከብኪቡ ንህዝቢ ትግራይ ደድሓነ እዩ። ህዝቢ ትግራይ ግን ገይርኒ ዶ ኣጎንቢሕኒ ዶ መስናርእቲ ኢለይ ዶ ከምዚ ገይርለይ ዶ እዚ ናይ ኣዲኦምን ናይ ኣቦኦምን መበቆል እዩ። ናና ግን ከምኡ ይኮን። ተልእኾ ድገብር ሓይልታት ምክልኻል ኤርትራ ነቲ ዝደለዮ ካብቲ ዝተበገሰሉ ናብቲ ዝኸደሉ ዕላማ ፈልጥ እዩ። ንፀሃየ እንተደልዩ ብጉንዱ ዝንበ ዝእትወሉ። ሰይቲ ፀሃየ መገዲ ፀኒሓ እንታይ ክትገብረሉ? እንታይ ክትዓብሰሉ? ወዲ ፀሃየ መገዲ ፀኒሓ ኣየድልዮን እዩ። ስብሓት ነጋ ኣለዎ ጉንዱ ዝንፀፍዖ። ወዲ ስብሓት ነጋ ዶ ጓል ስብሓት እንታይ ይገብርሉ እዚኦም ንዑ? ደብረፅዮን ደልዩ ንደብረፅዮን ኣብቲ ደለዎ በዓቲ ከዶ። ምኽንያቱ ነብሪ ዝኾነ ሓይልታት ምክልኻል ኤርትራና እዚ ገብር። እዚ ትማሊ ኣብ ልዕሊ ሰራዊት ናይ ኣምሓራ ተኻየደ ኣብ ትግራይ፣ ኣምሓራይ ዘርኢ ትግራይ ከማን ጀኖሳይድ መፅነተ ብዘይቀልዓለም እየ ድብለኩም። በቲ ተሲኦሞ ዝነበሩ፣ በቲ ሓሪቆሞ ዝነበሩ፣ ናይ ሰብ ፍጥረት ዘይብሎም ናይ ሰይጣን ኢሎም ተበጊሶም ዝነበሩ ዘርኢ ትግራዋይ ትደ ከማን ኣይመሃለዎም። ናይ ብሓቂ እየ ድብለኩም ዘሎ። እንተትፍጽምዎ ነይሮም ኣምሓሩ ከ 150 ካብ 100 ሓቆም ቁኑዓት ኣለዉ። ብድቁሶም ከለዉ ደቆም እዮም ቀቲሎም። ብድቁሶም ከለዉ ኣሕዋቶም ቀቲሎም። ኣስታት 32,000 ክሳራ ኣጋጢምዎ ሰራዊት ናይ ኢትዮጵያ ብሰንኪ ወያነ ማለት እዩ። እዚ ክሳራታት እዚ ከጋጥም ከሎ እቲ ዝተረፈ ወተሃደር እንታይ ክገብር ኣሎ? ዝረኸቦ ትግራዋይ ክቐትል ኣሎ። ንምንታይ? እቲ ትግራዋይ ክዳን ኣውፂኡ ሓዊ ከንድዶም ይርኢ ኣሎ ብዓይኑ። እቶም ምሩኻት ይርኢ ኣለዉ። ኣንቱም እዱግ ክትሕረዱ ኢኹም፣ ክትቁረፁ ኢኹም ኢሎም። መን? እቲ ህዝቢ። ስለዚ ህዝቢ ትግራይ ከምዚ እናበለ ከሎ ንህዝቢ ትግራይ ቀቲሎሞ እንተበሉ እንታይ እሞ ምሕረዱ? ህዝቢ ትግራይ ካብ ናብ ሰብ ናብ ሰይጣን እዩ ዝቐርብ። ኣብ ፖለቲካ ዓለም የለ፣ ኣብ ሕጊ ዓለም የለ፣ ኣብ ዲሞክራሲ ዓለም የለ፣ ኣብ ሃገራውነት የለ። ንሱ ኣብ ስርቅን ምንዝርናን ጥራይ። ትግራዋይ ብኸምኡ እዩ ድልለ። እዚ ስለ ዝኾነ ሕጂ ንሓይልታት ምክልኻል ኤርትራ ኣብ ክንዲ ሞሳ ዝግብኦም፣ ከምዚ መንግስቲ ኢትዮጵያ ዘመስገነና፣ ከምዚ መንግስቲ ኢትዮጵያ ዘመስገኖም፣ ህዝቢ ትግራይ ቅድም ቀዳድም ከመስግኖ ነይርዎ። ንመን? ሓይልታት ምክልኻል ኤርትራ። እቲ ኣብ ልዕሊኦም ዝነበረ ጸልማት ዝጋልሀ ሓይልታት ምክልኻል ኤርትራ። ግን ንሕና ካብኦም ሞሳ ኣይንደልን ኢና፣ ምስጋና ኣይንደልን ኢና። ተልእኾኦም ፈጺሞም ሓይልታት ምክልኻል ኤርትራ ግና ምለሱ ስለ ዘለዉ ግን ድራር ምሳሕ ንሓይልታት ምክልኻል ኤርትራ ኣብ ዝሓጸረ ግዜ ኣዋጺናስ እጃምና ክነበርክት በዚ ኣጋጣሚ መደብና መደብ ደቂ ሓደ ልቢ ነዚ ከፊታቶ ዘሎ ኣካውንቲ በዚ ተጠቒምና ከምዚ ጌርና እጃምና ነበርክት። ብቴሌፎን ንህብ ኢና ሰባት ገለ መለ ትብሉ ኣለኹም። ሕጂ እዞም ኣውሮጳ ዘለኹም ምናልባት ቴሌፎን ዝህቡ ካልኦት ሰባት ተልዮም እምበር በዚ ገዛ ናትና ቴሌፎን ገስረጥ ኣሰራርሓ ኣነ ይቅበሎን እዩ። ብዘይካ ናይ እስራኤል፣ ናይ እስራኤል ከ ኣማራፂ ስለ ዝሰኣና ጥራይ። ስለዚ ክትሰዱ እንድሕር ደለኹም ናብ ዌስተርን ዩኒየን ምስዳድ ዘይኮነ ናብ ኣካውንት ምስዳድ ትድቐለለ እዩ። ሓደ ተቆራፀ ውሕድ እዩ። ብድኾነ ሰብ ጌርካ ክትእትዎ ትኽእል ኢኻ። ጥራሕ ካብዚ ቁፅሪ እዚ ናብዚ ቁፅሪ እዚ እቱ ኣለኹ ክንድዚ ገንዘብ ተወዲያ። ኣብ ደገ ኣለኹሞ ጥራሕ ነታ ዝሰደድኩምላ ግን ስእሊ ትገብሩላ ብቴሌፎን ጌርኩም ንዓይ ስደዱለይ። ስለዚ ኣነ ምስቶም ኣባላትና ብፆትና ምስቶም ግዱሳት ሃገራውያን ነዚ ሂቦምና ዘለዉ ኣካውንት ነመስግኖም ቅድም። ምስጋና ዝግብኦ እዩ። ሎሚ ኣካውንት ዝበካ ገንዘብ ከም ዝሓገዘካ ጥራሕ ደይኮነስ ልዕሊ ገንዘብ እዩ። ምኽንያቱ ሕቶ ኣለዎ ንኣካውንት ክትብል ከለኻ ከምዚ በዚሑ ዶ ከምዚ ወሪዱ ዶ፣ ግን ከከም ኣካይዳና ክንገብሮ ስለ ዘለና ግን በቃ እቲ ዓቕሞም ክቕበሉልና እዮም። ልዕሊ ዓቕሞም እንተኾይኑ ከዓ ካልእ ቅዲ ንቕይር። ስለዚ ንሕና ጥራሕ በጣሕ ምሉእ ገንዘብ ንረኸብ፣ ከመይ ንገብሮ ግን ንዓና ምልከት። ንሕና ኣብ ጸልማት ተወሊድና ንጸልማት ንፈልጦ ኢና፣ ንብርሃን ንፈልጦ ኢና፣ ኣብ ሽግር ተወሊድና ንራህዋ ንፈልጦ ኢና። ኣካይዳ ንዓና ኣይጽግመናን። ተደሊና ብእግርና ንኸይድ፣ ተደሊና ብጸልማት ንኸይድ፣ ተደሊና ብቐትሪ ንኸይድ። ንዓና እዚኦም ኣይፈልጡና፣ ንሕና ግን ንፈልጦም ኢና። ከይፈለጡና ግን ክሞቱ እዮም ኩላቶም፣ ርግጸኛ፣ ከምዚ ፕሬዚደንት ዝበሎ። ስለዚ ብዛዕባ ኤሪትራ፣ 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 ዓለም ጎደሎ፣ ንዓኣ ጎዲልዋ ረብሓታታ ተዘይኮይኑ ንኢትዮጵያ ህዝቢ ትግራይ ጫቑት ድያ ሃመማ ኣይትፈልጦን እያ ህዝቢ ትግራይ። ስለዚ ብዛዕባ ናይ ህዝቢ ትግራይ ኣገዲስዋ ኣይኮነን። ትግራይ፣ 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 ረብሓታት ንዓኣ ኣብ ቀርኒ ኣፍሪቃ ትረኽቦ ዝነበረት ኦሮማይ እናተቐንጠጠ ከይዳ ኣሎ። ቀርኒ ኣፍሪቃ እናጎርሖ ከድልዋ ኣካይዳ ናይ ህዝባዊ ግንባር እንድሕር ተኸቲላ ረብሓታት ናይ ምዕራባውያን የለን። ሓሪስካ ዝበቁል ግራት የብለንን። ኩዒትካ ዝበቁል ነዳዲ የለን። ካበይ ረኽቦ እዚ ኩሉ ኣታዊታተን? ስለዚ ኤውሮጳ ሕብረት ኣብ ዝሓፀረ እንድሕር ናይ ቀርኒ ኣፍሪቃ ከምዚ ናይ ኤርትራ ናይ ኢትዮጵያን ኣካይዳ እንድሕር ከይዳ ተሃሚኻ ፋሕፋሕ ኢላ ከምዚ ናይ ነበርያ ነበረ ከምዚ ናይ ገሊአን ዝነበራ ሃገራት ሕጂ ደየለዋ ማለት እዩ። ስለዚ ከምኡ ምዃኑ እውን ጀሚሩ ስለ ዘሎ ኣብ ኤውሮጳዊ ሕብረት ማለት እዩ። ኤውሮጳዊ ሕብረት እንግሊዝ እንታይ ኮይና ካብአን ወፅያ? ስለዚ ኤውሮጳ ሕብረት ሞት ካብ መን እዩ ጀሚርዎን? ካብ በዓል፣ መን ኢና ንብለን እዘን በዚ ጫፍ ዘለዋ? ካብ በዓል ግሪክ እዩ። በዓል ግሪክ ኣምፂኻ ነታ ሓንቲ ተሓገዝካ፣ ነታ ሓንቲ ሓገዝካ ሞኽ ምስ ኣበላ እንግሊዝ ሓያላት እዮም፣ ንሕና ወፂና ኣለና ኢሎም። ስለዚ ኩሎም ከዓ ክወፃ ግድት እየን። ክወፃ እንተደልያ እውን ዓቕሚ የብለን፣ ምኽንያቱ ሞይተን እየን። ስለዚ እዚ ስለ ዘሎ ኣብ ናይ ኤውሮጳ ሕብረት ንሕና ከዓ በቲ ዝተገብረልና ዓወት እጃምና ክነበርክት ናይ ነብሲ ወከፍ ኤርትራዊ እዩ እሞ ናይ ሎሚ ምሸት መደበይ ሕፅር ዝበለ ዘይበርሃሉ ነገር ተሎ ሰብ ሕጂ ክድውለሉ ይኽእል ተሌፎን። ዘይበርሃሉ ሰብ ተሎ ሕጂ ክትድውለይ ትኽእሉ ኢኹም። እዚ ሂበኩም ዘለኹ ኣብቲ ፌስቡክ ናትና፣ እቶም ናይ ዩቱብ ምናልባት፣ ደይጥቀሙ ፌስቡክ ኣለኹም፣ ደይትጥቀሙ ኣለኹም። ሕጂ ሓደ ሓሳብ መፂኒ ኣሎ፣ ኣብቲ ዩቱብ ከማን ፖስት ክገብረልኩም እዩ። ኣብቲ ዩቱብ ፖስት ክገብረልኩም እየ፣ እቶም ፌስቡክ የብልና ንድበልኩም። ኣብቲ ዩቱብ ናትና ኣለና፣ ምናልባት ዘይፈለጥኩሞ እንተለኹም ኣብቲ ዩቱብ ናትና ኣሎ፣ ኣብኡ ኮይድኩም ክትረኽብዎ ትኽእሉ ኢኹም። ፖስት ክገብረልኩም እየ። ሕጂ እቲ ኣብኡ ዘሎ ከዓ ልክዕ ከም ዘለዎ እዩ። ዘይበርሃሉ ሰብ ተሎ ግን ንዓይ ክረኽበኒ ይኽእል እዩ። ምናልባት ናይ ሰዓታት፣ ግዜ ፅሒፍኩም ስኢልኩም እንተገዲፍኩምለይ ወይ ዝደለኹም ሕቶ ፅሒፍኩም እንተገደፍኩምለይ ከዓ ተመራፂ ይኸውን። ደዊልኩም ዘይክትረኽቡኒ ትኽእሉ ብዙሓት ኣለኹም። ተማርር ብሰብ እባ ተገደስ፣ ብሰብ ኣይትግደስን ኢኻን። ኣነ ዓቕሚ የብለይ እንተዘይኮይነ ከማይ ብሰብ ዝግደስ የለን። ክጀሃር ኢለ ኣይኮንኩን። ኩሉ ህዝቢ ኤርትራ ንዓይ ብሌን ዓይነይ እዩ። ንምቕባል ግን ከመይ ገይረ እየ? 5,000፣ 6,000 ኣብ መዓልቲ ተቕበል ቴሌፎን ዓቕሚ ኣለኒ? ዓቕሚ የብለይ። ንኩላኹም ዘትደወልኩም ምቕበለኩም ደስ ምበለኒ። ክዕልል ሰብ ዝጸልእ ኣሎ ድዩ? ግን ነቲ ሓደ፣ ነቲ ሓደ፣ ነቲ ሓደ ዓቕሚ የለን። ስለዚ ዓቕሚ ስለ ዘይብለይ እንተዘይኮይነ ኣነ ብጽሑፍ ከይመለስኩሉ ድሓልፍ ብዙሕ ኣይኮነን። ጽሒፈ ክምልሰሉ እየ፣ ከመይ ኣለኻ ደሓን ደለኻ ክብል እየ። ደው ኢሉ ግን ንኩሉ ሰብ ከዘራርብ ኣነ ኣገዳሲ እንተኮይኑ እሱ የስ፣ ብኣገዳሲ ጉዳይ ከምዚ ከምዝን ከምዝን እዎ ንራኸብ፣ ሕፅር ዝበለ ዘረባታት ክንዛረብ ንኽእል ኢና። ንኩሉ ጭር ደደበለ ደይቀበልካኒ ኣይትግደስን ኢኻ ግን ኣይትብልኒ። ኣነ ንዓይ ስኹም ብሌን ዓይነ ኢኹም። ጓል ይኹን ወዲ፣ ዓብዪ ይኹን ንእሽተይ፣ ህዝቢ ኤሪትራ ንዓይ ትንፋሰይ፣ ሩሐይ፣ ደመይ እዩ። ከም ህዝቢ ኤሪትራ ዝፈትዎ ዘፍቅሮ የብለይን ኣብ ህይወተይ። ንዕኡ ከፍቅሮ ዝገደደኒ ክጸድቕ ኢለ ደይኮንኩ፣ ተፈቒረ ክነብር ስለ ዝደሊ ጥራሕ፣ ከቢረ ክነብር ስለ ዝደሊ እየ ደኽብሮ። ስለዚ እቶም ከምኡ ኢልኩም ምናልባት ተስተማስሉ ብዙሓት ኣለኹም። ሰባ ተገደስ ገመለ ትብሉ ብዙሓት ኢኹም። ሓደ ክልተ ክብል ኣይክእልን እየ፣ ግን ከምኡ ይኮነን። ዓቕሚ ስለ ዝሰኣንኩ ንኩሉ ዝደወለ ክቕበል ዓቕሚ የብለይን። ስለዚ ሓደ ሓደ ግዜ ከዓ ስራሕ ማሕበራዊ ህይወት ከም ዘለና ከዓ ኣይትዘንግዑ። ኩሉ ሻዕ ኣብ ሃገር ጥራሕ ኣይኮንካን ኣነ ከም ራዳር ኣብዚ ዝቕበሎ ንሰብ። እንታይ ደኣ ማሕበራዊ ህይወት ስራሕ እውን ኣሎ። ስለዚ ኣብቲ ማሕበራዊ ህይወት ስለ ዝገፍሓኒ እንተዘይኮይነ ኣነ ዘይግደሰሉ ኤርትራዊ ኣሎ ኣይብልን እየ። ኣነ ዘይግደሰሉ ዓጋመ ጥራይ። ናይ 6 ሚልዮን ህዝቢ ኤርትራ ጽልኢ ኣለና ኣብ ዓጋመ። ኣነ እዚ ብዘይቃል ዓለም ዓው ኢለ ዝዛረበሉ ስጋዕ ብህይወት ዘለኹ እዩ። ናይ 6 ሚልዮን ህዝቢ ኤርትራ ኣብ ልዕሊ ህዝቢ ትግራይን መንግስቲ ትግራይን ጽልኢ ኣለና። ደይቅየር እዩ ናተይ። ኣሕዋትና፣ ወሊድና፣ ተዋሊድና፣ እናትኩም ሽንቅላኹም ድሌትኩም ትገብሩ። ናተይ መርገጺ ኣብ ልዕሊ ህዝቢ ኤርትራን ኣብ ልዕሊ ባ መንግስቲ ትግራይን ህዝቢ ትግራይን ግን ኣነ ቂም ኣለኒ። ናይ ቢከም ቂም ተልኩም ናይ 6 ሚልዮን ህዝቢ ኤርትራ። እስቲ ስጋዕ ሕጂ ኣይተምሃሩን ህዝቢ ትግራይ። ንህዝቢ ኤርትራ ንኸግዱ፣ ንህዝቢ ኤርትራ ክበታትኑ፣ ገና፣ ዓባይ ትግራይ ቤላ ዘይረኸቡስ ባሕሪ ስጋዕ ሕጂ ድምነይ ድሎ ኣብዚ ትርእይዎም ዘለኹም ተጋሩ እንዲዮም። ስለዚ ነዚኦም ጽላእዮም፣ ባ ፍተዎም፣ ህዝብና ኣሕዋትና እንዲዮም። ከምኡ ዝበሃል የለን። ህዝቢ ትግራይ ደፍቱ ባህሪ የብሉን። ህዝቢ ትግራይ ደተሓዋወስ ጠባይ እውን የብሉን። ስለዚ ንሕና ከም ብሌን ዓይነይ ገይረ ዓደይን ህዝበይን እንድሕር ዝፈቱ ኮይነ፣ ኣብ ልዕሊ ህዝቢ ትግራይ ናይ 6 ሚልዮን ህዝቢ ኤርትራ ኣነ ጽልኢ ኣለኒ። ናይ 6 ሚልዮን ህዝቢ ኤርትራ ኸኣ ኣነ ነንሕደይ ንኤርትራውያን ከኣ ኣፍቅረኩም እየ ንኹላኹም። ጓልኩም ወድኹም። ዋላ ምቅዋም እንተሎ፣ ምቅዋም ግን ኣነ ሓቀኛ ተቃዋማይ ይፈቱ እየ። የብልናን ስለ ዝኾነ እዩ። ሓሳዊ ምስጢር ዓዲ ኣሕሊፉ ድህብ፣ ክስቶ ከምዚ ገይራ፣ ክስቶ ከምዚ ገይሩ፣ ከምዚ ኣለና፣ ኣወዳድባ ከምዚ ኣለና፣ እዚ ከምዚ ጌርና፣ እዚ ከምዚ ጌርና ድብለኒ ሰብ ግን ኣነ ተቃዋሚ ይብለኒ። እዚ ገስረጥ እዩ። ኣነ ካብቶም ኣቦታተይ ኣብዚ ዩቱብ ድመሃሮ፣ ዋላ 1000 ግዜ እኳ በደል እንተተበደልካ፣ ንህዝብኻን ምስጢር ህዝብኻን ሃገርካን ኣሕሊፍካ ኣይወሃብን እዩ። ገስረጥ ሰበይቲ እኮ ምስጢር ናይ ሰብኣይ ኣሕሊፋ ትህብ። ገስረጥ ሰብኣይ ከኣ ምስጢር ናይ ሰበይቱ ኣሕሊፉ። እዚኦም ገስረጣት እዮም ክልቲኦም። መብዛሕትኡ ብዙሕ ነገር ኣነ ዝሰምዕ ኣለኒ። ኣነ ድከታተሎ ኣለኒ ኣነ። ንህዝብና ዝወቅስ ኣይፈቱን እየ ኣነ። ወላ ኣብ ሃይማኖት እንተሰሚዐ ደመይ ከይደቀሰ ይድሓድር። ወላ ካህን ኮይኑ ናይ ካህን ጥራሕ ክሰርሕ ኣለዎ። ኣብ መንጎ ሓዳር ኣትዩ፣ ኣብ መንጎ ገለ ኣትዩ ጨምለቕለቕ ክብል የብሉን። ዝኾነ ሰብ ከኣ ከምኡ። እተን ዕሽው ዝበልክን ኣንስቲ፣ ዕሽው ዝበልኩም ኣሰብኡት ተለኹም ግን ናይ ገዛኻ ሽግር ኣለካ፣ ባዕልኻ ፍትሓዮ። ማንም እኮ ንሱ ኢልካ ነቲ ሓደ ነቲ ሓደ። እዚ ከምኡ ኸኣ ናይ ሃገር ማለት እዩ። ኣብ ዓድና ሽግር ኣለና፣ ባዕልና ብውሽጥና ንፈትሖ። ጸገም ኣለና፣ ባዕልና። ምስ መን? ምስ መንግስትና። ንሕና እኮ ደድሕሬና እዩ መንግስቲ ዝሰደልና። ኣምባሳደር ቆንስላት እኮ መንግስትና እኮ እዩ። ደስ ዝበለካ ተዛረብ፣ ሽግር ኣለካ። ነንሕድሕድና ኸኣ ኣኼባታት ክግበር ከሎ ርእይቶ ክንዛረብ ኣለና። ካብኡ ሓለፈ ተረፈ ምስጢር ዓድኻን ህዝብኻን ኣሕሊፍካ ድህብ፣ ኣነ ተቃዋሚ እየ ክትብል ድሕር ኮንካ፣ ንስኻ ሸያጢ ሃገር እምበር እንታይ እዩ። ስለዚ ኣብ ከምዚ ጥንቁቓት ንኹን፣ ኩላህና ግን ነንሕድሕድና ከምዚ ዝብለኩም ዘለኹ ንፋቶ፣ ንፋቐር፣ ንተሓላለ፣ ንተሓጋገዝ። ኣብ ዓለም እዚ እዩ። ሃብቲ እንታይ እዩ? ፍቕሪ፣ ጥዕና እዩ። ስለዚ ፍቕሪ እንተሎ ኩሉ ግዜ ኣብ ልብኻ ሕማም የብልካ። ትቕየሞ ሰብ ተዘይብልካ ሕማም የብልካ። ስለዚ ጽልኢ እንተዘየለ ኩሉ ግዜ ሓጎስ ኣሎ። ሓጎስ እንተሎ ኸኣ ጥዕና ኣሎ። ርግጸኛ። ነፍሲ ወከፍ ኤርትራዊ ኢድን ጓንትን ክኸውን ኣለዎ። ጽጉም ኣሎ፣ ንሓውና ንሓግዞ። ሳላ ከምኡ ዝገበርና ልዕሊ ማንም ኣብዛ ዓለም ንነብር ንሕና፣ ብዘይ ቀልዓለም። ብሉጻን ሕሩያን ኮይንና ከይመስለኩም። ብፖለቲካ ጥራሕ ኣይኮናን፣ ኣብ መላእ ዓለም ኤርትራዊ፣ ኤርትራዊ ተቐባልነት ደሎ። ሃብ ክወሃብ እዩ ድብል ፈጣሪ ከምኡ እዩ። ንሕና እንዳሃብና ኢና ንነብር። ንመን? ንጽጉም፣ ንሓውና፣ ንሓብትና፣ ነቦና፣ ነዴና። እዚኦም ኩሎም ዝረኣኹሞ ሕጂ ገዝኦም ዝፈርስ ዘሎ፣ ቢትሮኦም ዝስበር ዘሎ፣ ነዲኦም ነቦኦም ሓንቲ መዓልቲ ተመሪቖምሉ ኣይፈልጥን እዮም። ነዲኦም ነቦኦም 10 ቅርሺ ሰዲዶም ኣይፈልጡን እዮም። መበቆሎም ከምኡ እዩ። ንዓይ ድብል ንዕኡ ከይረኸበ ይጠፍእ። ስለዚ ነቦይ፣ ነደይ፣ ንሓወይ፣ ንብጻየይ፣ ንመንግስተይ፣ ንህዝበይ ከምኡ እንተኢልና፣ እዛ ዓለም ምንባር እዚ እዩ። ብስጋ ከምኡ እዩ ኣብዚ ዓለም። ናይ ነብሲ ብሰማይ ኣሎ። ናይ ስጋ ግን ምትሕግጋዝ ክህሉ ኣለዎ። ንሕና ኤርትራውያን ከኣ ሕጂ ነዚ ኣውጺእናዮ ዘለና ኣካውንቲ ነፍሲ ወከፍ ሰብ ዓዓቕሙ ክህብ ኣለዎ። ፖስት ገይረልኩም ኣለኹ ኣብቲ ፌስቡክ ሕጂ ንጹር። እታ ስእሊ ግን ውሰድዋ። እታ ስእሊ ወሲደያ ዘለኹ፣ ኣብታ ፖስት ገይረያ ዘለኹ፣ ነፍሲ ወከፍ ኤርትራዊ ሴፍ ክገብራ ኣለዎ። ናብቲ ዝኸደሉ ክኸይድ ከሎ፣ ካብ ኣብኡ ከይዱ ድድውል ይሓዛ። እንድሕር ዘይበርሃሉ፣ ኣብኡ ከይዱ ንዓ እንዳረኣየ ክድውል ኣለዎ። ዋላ መስመር ዘይብሉ እታ ስእሊ ሓዝዋ። ብስእሊ መሰረት ወጺኣ ስለ ዘላ። እታ ስም ናይቲ ኣካውንቲ፣ ናይቲ ገለ፣ ናይቲ ገለ፣ ስም ናይቲ ኣካውንቲ ከፊቱ ዘሎ፣ እሳ ሓዝዋ ከም ስእሊ። ንኹሉ ሰብ ብጻይኩም ከኣ ሃብዋ፣ ሸር ብልዎ። ንኹሉ ሰብ። ነንሕድሕድና፣ እወ ከምዚ ኣሎ እንድዩ፣ እወ እንካ እዚኣ። ካብ ንዓይ ትረኽበኒ፣ እወ፣ እስኻ ኸኣ ንሓውኻ ሃቦ። ብመሰንጀር ተለኣኣኹ፣ ኩላኹም ሸር ብልዎ። ስለዚ በዚኣ መሰረት እዚኣ ነፍሲ ወከፍ ኤርትራዊ ሓገዝ እናገበርና፣ ነዛ ምሳሕን ድራርን ንብላ ዘለና ሓይልታት ምክልኻል ኤርትራ ተበራዓት ክንገብር ኣለና። ዋላ እንተሓመቕና 100 ብዕራይ ንገዝእ ኢና፣ እንታይ ጸገም ኣለና? 100 ብዕራይ ከኣ ምሳሕ ሓደ ድራር እዩ። ሓይልታት ምክልኻል ኤርትራ ምጽእ ምስ በሉ ዕርፍቶም ቦጅቦጅ ገይሮም ካብ ንበልዖም፣ ሕጂ ንሕና ኸኣ ኩንትፍ ክንትፍ ኣቢሎም ከኣ ንህቦም። ኣዴታትና ኸኣ ኣለዋ፣ ስዋ ዝጸምቋ ባዕለን እልል ድብላ፣ እንጣጢዕ ድህባ ኣለዋ። ክመጹ ከለዉ ክንደይ እልልታ እዩ ዘሎ ሕጂ። ደስቆ በዓል ከበሮ ትግራወይቲ እይ ክትብል ከላ ኤርትራዊት ኣደኻ እልልታ እያ ክትድርጉሓ ሕጂ። ከምኡ እዩ እቲ ጠፊእኩም ዶ ኮይኑ? ሕጂ ደሞ ንዓኹም ኩሉ ክድሕድሓልኩም ኮይኑ። ስለዚ እልል በሊ ኤርትራዊት ኣደ፣ እልል በል ኤርትራዊ ኣቦ፣ እልል በል መንእሰይ ኤርትራ። ተሓበን ብመን? በቶም ሕቡናት፣ እሙናት፣ ብጹኣት፣ ሕሩያን ሓይልታት ምክልኻል ኤርትራ። ስለዚ ኣጆና፣ እዚኣ እያ ትመስል ናይ ሎሚ ምሸት ሕጽር ዝበለት። ሃይ ዝበልኩም የለኹምን። ሃይ ዝበልኩም እንተዘየለኹም ከኣ፣ እዚኣ ናይ ሎሚ ምሸት ናይ እስራኤል ክደግም እየ፣ ሕጽር ዝበለ ናይ እስራኤል ክደግመኩም እየ፣ ፖስት ክገብረልኩም እየ፣ እንተደሊኹም ከኣ ሕጂ ከንብበልኩም እየ። 054 29 06 153። ክደግመልኩም እየ፣ ናይ እስራኤል እዩ። 054 29 06 153። ደሽካ ገብረ። ክደግመልኩም እየ። 054 29 06 153። ደሽካ ገብረ እስራኤል። እቶም ናይ እስራኤል እየ ድብል ዘለኹ ሕጂ። ብዘይካ ናይ እስራኤል ናይ ካልእ ኤውሮጳ ኣሜሪካ ቴሌፎን ሃበና ኣይትበሉ። ኣብዚ ገዛ የለን፣ ኣይፍቀድን እዩ። ንስኹም በታ ደላ ጥራሕ ስደዱ ዓቕምኹም። ስለዚ እታ ዝቐለለት እዚኣ ንዓይሲ ወፈልጥ እየ ደይፈልጥ ከይመስለኩም። ክንሰድድ ከለና ከይንረአ ብሰብ ሒሸና 100 ሰዲድካ 200 ሰዲድካ ተረር ኣይትእተኹም። ነፍሲ ወከፍ ስደተኛ መሰል ኣለዎ 200 300 ኣብ ወርሒ ክሰድድ በቲ ሕጊ ናይ ስደተኛ። ድሕሪ ሕጊ ስለ ዘይንፈልጦ ተዘይኮይኑ እዚ ስቕልካ ሎማዓንቲ ከምዚ ሰዲድካ ናብ ምንታይ ሰዲድካ? ናብ ኣደይ ዲኻ ሰዲድካ? ናብ ኣቦኻ ዲኻ ሰዲድካ? ገዛኻ ከይዱ ከምኡ ገይሩ ናበይ ሰዲድካ? ናበይ ኣቲኻ? ህበካ ኣለኹ ክትበልዖ ክትሰትዮ። እወ ካብ ዓቐን ዝሓለፈ ኣይትግበሮ እምበር ናበይ ሰዲድካ ኣበይ ኣቲኻ ድብል ሕጊ የለን። መብዛሕትኹም ብዙሓት ሰባት ኣለኹም ኤርትራውያን ኢልካ ኣድምቕ እንተበልካያስ ትፈርሑ። መንግስቲ ኤርትራ እንተበልኩም ትፈርሑ። ኣብ ዝኾነ ኮይዱ ንምንታይ ትፈርሑ? ሃገራዊ መንነት ኤርትራዊ ዘለዎ ብኤርትራውነቱ እምባሕ ክብል ኣሎ ኣብ ዝኾነ ዓለም። ኣነ ነዚ ከራባታይ ገይረ ኣብ ዝኾነ ዘውር መን እዩ ንዓይ ዳኻ? ናተይ እዩ፣ ባንዴራ እዩ። መን እዩ መን ኢኻ ድብለኒ? ኣነ ኤርትራዊ፣ ኤርትራዊ ድብል መንነት ኣለኒ። ሶ ዓደይ ተደልየ ርእሰይ ግበራ፣ ተደልየ ኣብ ጁባይ ግበራ፣ ተደልየ ተሓንጊጠያ ከይድ ዓደይ እያ። ዓድኻ ጽላእ ድብልካ የለን። እቲ ሕጊ ስለ ዘይትፈልጥዎ ጥራሕ በቶም ሓሰውቲ ናይ ዓጋመን ልኡኻት ናይ ዓጋመን ስለ ትፈሪሕኹም እምበር ኣብዚ ዓዲ ቋንቋ ኣዴኻ ክትመሃር ኮሚኒቲ ክትምስርት ሓገዝ ኣለካ በቲ ትነብረሉ ዓዲ። ዝኾነ ኤርትራዊ ክፈልጦ ዘለዎ። ኣብ እንግሊዝ ዘለኻ ኮሚኒቲ ክትገብር ሓገዝ ኣለካ በቲ ምምሕዳር ወሃበካ እዩ። ወሃበካ እዩ። ስለዚ ሕጂ እንድሕር እስኻ ኤርትራዊ ኮንካ እወ ኮሚኒቲ ክትገብር ደልየ ሓገዝ ወሃበካ። ኤርትራዊ ኢኻ። ቋንቋ ኣዴኻ ንስኻ ክትምህረሉ ቤት ትምህርቲ ደልየ በል፣ ብናጻ ቤት ትምህርቲ ወሃበካ። ቋንቋ ኣዴኻ ክትምህረሉ። ስለዚ ንስኻ ባህልኻ ኣጥፍእ ድብል ሕጊ የለን ኣብዚ ዓለም። ባህልኻ ኣጥፋእ ኣይብለካን። ባህልኻ ግበር። ንስኻ ጥራሕ ኣብ ደይምልከተካ ኣብዚ ዓዲ ጠልቀፍቀፍ ኣይትበል፣ ኣይትስረቕ። ጠልቀፍቀፍ ኣይትበል። ኣብ ዘየድልየካ ቦታ ኣይትረኸብ። ሕማቕ ነገር ኣይትሽጥ፣ ኣይትለውጥ። መን ኢኻ ድብለካ ግን የለን ኣብዚ ዓዲ። ወላ 24 ሰዓት ዙሩ ኣይትፍርሑ። መን ኢኻ ድብለካ ሓይሊ የለን። ስለዚ ንስኻ ኢድካ እግርኻ እርኑብ እንድሕር ኮይኑ ብዛዕባ ኤሪትራ ሃገረይ ግን ኣነ ኤሪትራዊ እየ። ንግሆ ኤሪትራዊ፣ ምሸት ኤሪትራዊ፣ ጽባሕ ኤሪትራዊ፣ ድሕሪ ጽባሕ ኤሪትራዊ፣ ኣነ ኤሪትራዊ እየ። ኤሪትራዊ ኣይኮንካን ዝብለኒ ሓይሊ የለን ኣብዚ ዓለም። ስለዚ ንኤሪትራ ኣፍቂርካያ ኣይተፍቅራ ዝብለኒ ሓይሊ እውን የለን። ብዛዕባ ናይ ፖለቲካ ኣይፖለቲካ ናትካ መሰል ኣለካ። ደግፍ ኣይትደግፍ፣ ግን ኤርትራዊ መንነት ኣለካ፣ ተሓበን ዶ። ንዓድኻ ድሌትካ ግበረላኻ፣ ነዴኻ ድሌትካ ግበረላ፣ ኣይትግበረላ ድብል ሕጊ የለን። ስለዚ ብኸምኡ ኣይትጃጁ፣ ኣይትፍርሑ። እንተሰደድና ከምዚ ኸ፣ እንተሰደድና ከምዚ፣ ዋላ ድኾነ ሓላፊ መገዲ ኤርትራዊ ተሎ ንዓ ስደደለይ ትሰርሕ ተኾንካ በሉ። እንድሕር ትፈርሑ ግን ኣይትፍርሑ። 100፣ 200፣ 300 ድሓተካ ኣካል የለን። ጥራሕ ብፍርሒ ተሮር ኣይትእተዉ። እዚኦም ኩሎም ተቃወምቲ ከምኡ ኢሎም ጁጅ ድእትውኹም ንዓይ ደውሉለይ። ኣነ ኤርትራዊ እየ። ኣብ ኮሚኒቲ ናተይ ኤርትራዊ፣ ኣብ ገዛይ ኤርትራዊ፣ ሃገራዊ መንነት ናተይ ኤርትራዊ፣ ንዓይ ክብሉ ከለዉ ዶኩሜንተይ ኤርትራዊ። ኣነ ቻይናዊ ኮንኩ፣ ኤርትራዊ እየ። ስለዚ ብዛዕባ ኤርትራ ኮሚኒቲ ጌርካ፣ ምስ ኤርትራ ኢንተግሬት ጌርካ፣ ናይ ኤርትራ ቋንቋ ተዛሪብካ፣ ምስ ኤርትራ ተሓዊስካ ዝብለኒ ሓይሊ የለን። ኣነ ኤርትራዊ እንዴ፣ እንታይ ክገብር ተቐቢሎምኒ? ኤርትራዊ እንዴም ተቐቢሎምኒ። ስለዚ እዚኦም ጁጅ መጁጅ ናይ ዓጋመ ወዲ ዓጋመ ክንሕስበልካ ኢና። ክንደይ ድዩ ሓሰቡልና? ካብዚ ጥርዞ ክንድዚ ክንከፍል ኢና። ላግጮ ተረኺብለይ ሰሓፍ ኣቢልካ ንሄኖግ ንኤርትራ ክሰጉግ፣ ነቲ ሓደ ክሰጉግ፣ ነቲ ሓደ ክሰጉግ። 100 ግዜ ተኸሲስና፣ 100 ግዜ ግን ስዒርና። እንታይ እዮም ክገብሩና እዚኦም? ዋላ ሕጂ እንተኸሰሱና፣ ኣነ ክፈርሕ ኣይክእል፣ ሓደ ክፈርሕ የብሉ። እንታይ ኮይና ንፈርሕ? ንስኻ ጥራይ ንስኻ ነዚ ዓዲ ኣይትበድሎ። ኢድካ ኣይተንብር። ኣብ ዘይምልከተካ ጠልቆፍቆፍ ኣይትበል። ብስነ ስርዓት እንተኸይድካ ብስነ ስርዓትካ ትሕተት ትምለስ። ካብዚ ሓሊፉ ተሪፉ ፍርሒ ኣብ መዓንጣኹም ኣይእተኹም። ዝኾነ ነገር ነቲ ኤርትራውስ ብታሕቲ ክተድምፅዎ ዶ ትደልዩ ኣለኹም? ዋላ ኣነ ኣብ ኣቕሽሽቲ እንድየ ዝሰምዕ ኣብዚ ዩቱብ ተሪኤ ነታ ኤርትራስ ከድምፅዋ ዶ ይደልዩ? ሃገርና ባርኸልና። ናይ እንዳመን ሃገር? ሃገረ ቻይና ድያ? ሃገረ ህንዲ ድያ? ሃገረ ካናዳ ድያ? ናይ መን ካህን እዩ ትኸውን ድብል ዘሎ? ሃገረ ኤርትራ፣ ንኤርትራ ባርካ፣ ጸሎት ግበረላ። መንግስትና ባርካ። ናይ መን መንግስቲ? መንግስቲ ኤርትራ። ሕጂ ሰብ ሓንቲ ግዜ እዩ ዝውለድ፣ ካልኣይ ግዜ ኣይውለድን። ሓንቲ ግዜ ተወሊድኻ ጽኑዕን ተባዕን ክኸውን ኣለዎ። ስለዚ ፈርሓኻ ኣብዛ ዓለም ምንባር የለን፣ ኣይትዓሹ። ስለዚ ተባዕኻ ኸዓ ኣብዛ ዓለም ዝመጸካ ሳዕቤን የለን። ፈራሕ ኣይሞተ፣ ተባዕ ኣይሞተ፣ ላንጋ ላንጋ ሞተ ኢሎም ኣቦታትና። ስለዚ ተባዓት ኩኑ። ኣነ ኤርትራዊ ፈራሕ ክርኢ ይደልን እየ ኣነ፣ በፍጹም። ፈራሕ ክርኢ ይደሊ፣ ሓሳዊ ክርኢ ይደሊ፣ ጃጃዊ ክርኢ ይደሊ፣ ቀጣፊ ክርኢ ይደሊ። ኣነ ኤርትራዊ እንድሕር ኮይኑ በዛ ግንባር ክረም ኣሎ። ድመጸ እንተመጸ ንግሆ ምሸት ቀትሪ ኣነ ኤሪትራዊ እየ በል። ሕቡን ኢኻ፣ ተሓበን፣ ተሓቢንካ ከኣ ንበር። ስለዚ እዚ ክኸውን ዘለዎ ኣባና እሞ ከምዚ እንዳበልኩኹም ናይ ሎሚ ምሸት መደብና መደብ ደቂ ሓደ ልቢ እዚኣ ጽፍፍ ዝበለት ሓጻር መልእኽቲ እያ። ነዚኣ ክብለኩም ኢለ ኣትየ። ሎማዓንቲ ሰንበት እዩ። ብሩኽ ሰንበት ይግበረልና ንኹላህና። ክብርን ሞጎስን ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና ኹኑ። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሓበንን ሞሳን ይግባኣዮም፣ ይሰማዓዮም። ወትሩ ዓወት ንመን? ንሓይልታት ምክልኻል ኤርትራ። ነቶም ብግንባር ንጸላእቶም በጣዕ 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 ኣቢሎም ንካንሰር ናይ ቀርኒ ኣፍሪቃን ናይ ኤርትራን ሕኽኽ ኣቢሎም ብዓወት ተልእኾኦም ፈጺሞም ዝምለሱ ዘለዉ ጀጋኑ ሓይልታት ምክልኻል ኤርትራ። ዓወት ንሓይልታት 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 ምክልኻል ኤርትራ። ደጊመ ደጋጊመ ዓወት ንሓይልታት ምክልኻል ኤርትራ። ሎምን ጽባሕን ንሓዋሩን ንዘለኣለምን። ልዋም ለይቲ።